ኣማራፂ ስለስ ኣነ መውዳእቱ ቅድሚ ኣብ ዘይተደልየ ነገር ምእታው ክፋታሕ ከም ዘሎ ምስ ነፍሱ ተረዳድአ ነጊዜኡ ክሳብ ዝፋታሕውን ካብኣ ክርሕቕ ወሰነ እንተኾነ ኣብ እንዳመን ገዛ ክኣተይሉ እንዳሓሰብ ከሎ እታ ብርክቲ ጓል ዘላቶ ሓንቲ ኣማራፂ ምስ ተስርሑ ኣገናዚቡ ንሳ ምዃኑ ስለዝተገንዘበ ንኣዚሓታኸ ኣብ ዝብል መደምደም ተበፅሐ። ደው ኢሉ ምስ ሓተታ ዋላ እኳ መጀመርታ ብቐሊሉ ክትቀበሎ እንተዘይከኣለት ግና ድሓር ኣብ ዘይተደለየ ፀገም ካብ ዝኣቱ ሕጂ ምሕጋዙ ይሓይሽ ስለ ዝበለት ሓራይ ኣብ ዝብል መደምደም ተበፅሐት። ምክንያት ኣይኮንን ምባለውን ትሕግዝ እንዳመሰላ ኣብ መንጎ ሰብ ሓዳር ከይተኣቱ ክቕፅል ድማ ማዕረክ እንድኦ እሙቕ ዝበለ ሌላ ስለ ዘይብሉሚ ትኾን ግና ኩሉ ሙሉ ኣገናዚባ ንግዚኡ ኢላ ስለ ዝሓሰበት ሓራይ ዝበለቶም ሻንጥኡ ጠቕሊሉ ክወፅእ እንዳረኣየት ናይ ኸይላ ከማን ኣይተገደሰትሉን። ካብ ሰብኣያ ኣብ ቲቪ ትሪኣ ዝነበረት ድራማያ ኣገዲሳታ ይግፋሓል ክበሊ ከይደልኪ እዚ ምሽ ድሌትኪ ናተይ ናትክን ጉዳይ ኣብዚ ኣብቂ እዩ ወዲእና ኣለና ግና ሰብ ክትኮን ይፈትኒ ከም ጓል ኣንስተይቲ መጠን ነጠፍተፍ በሊ ገዛ እንዳወዓልኪ ስቒልኪ ምስ ነብስኺ ምውልዋል ጥራሕ ዋጋ የብሉን። ኣክብሮትን ፍቕሪ ዝበሃል ነገር ኣሎ። ኣነ ዝከኣልኒ ነዚ ሓዳር ከድሕን ተጸሚሜ ኩሉ ኣሎ ዝበሃል ፍቕሪ ሓልዩቱን ካይበቀኩ ይበቂ። ኣነ ይቐስን ይዕርፍ እምበር ከባቢ ብምፍላይ ዝኸስሩ ነገር የብለይን። እንተ ንስሕ ግና እንታይ ከም ትኮኒ ክርኢኪና ግና ከም ምሳይ ህይወት ንገለ ጊዜ ከም ዝሕለፍክ መጠን ከመኽረክዶ ዝነፈሰ ጎማ መኪና ኣበይውን ኣይበፅሕኒ። ኣተሓሳስባክ እውን ከምታ ዝነፈሰት ጎማ እዩ ዘሎ ክትርመስ ኢኺ እምበር ብዘለኽዮ ደረጃ ኣበይን ኣይክትበፅሕ ኢኺ። ሕማቕ ኣይኮንኩን ዝምነ ዘለኹ ተበራቢርኪ ንመጻኢ ህይወትኪ ዝሓሸ ናብራ ክትመርሒ ዝምዕደክ ዘለኹም። ካብ ዝተረፈ ግና ናተይ ናትክን ነገር ኣብዚ ትውድኢ ብምባል ክዳውንቲ ዝመልአ ክልተ ሻናጥኡ እንዳጎተ ደኣ መዓጾ ከፊቱ ወፅም ሓሲባቶ ድያ እሽነድዩ ንዕቐት ወላስ ግርሕነት ክፍኣት ከይደኻ ይብለኒ ፀርግፍ በል ክትብል እያ ተሰሚዓም ንቓል ዓለም ኮነ ኣበጃኻ ክትብል ተሰምዕት እንተርኣየትን በቃ በታ ዝወፃ ደኣ ናብታ በረክቲ ጓል ከይዱ ተዓቐበ። ወዲ ኣብ ናይ ክልተ ሰሙን ጽንሖቱ ምስታ በረክቲ ጓል እንታይ እዋኑ ነፍሱ ተመሊሱ ሰብሰብ ጨንዩ ይገርም እዩ። ጓል ጽቡቕ ይርአ ሒዛቱ መግቦ ኣብ ሰዓቱ ትቐርበሉ ክዳውንታ ሓፂባ ተስታረሉ እንታይ ከዘይ ትገብረሉ ብነብሳ በረክቲ ገይሩ ፈጢርዋ ገዝኡ ክምለሱን ካብ ምውዓድ ኣደዩ ኣለትን ግና ገነትን ሲኦልን መን ኣራኺቦም ነብሪ ጎይዎ ከማን ናብታ ገዛ ኣይክምለስን እዩ። ኣብ ስራሕ ፈዘዝ የለ ገለመለ በቃ ውሽጣዊ ሰላም ረኺቡ ጉዳይ ምፍትሑ ደኣ ክገብር ጀመረም። ንስድርኡን ነጊሮም እዩ መጀመርታ እኳ ተቆጢዖም እንተነበሩ ትኾነ ግና ዘሕለፎ ህይወት ዋላ ሓደ እኳ ክሓብአ ስለ ዝነገሮም ተቐቢሎም እዮም። ሰበይቱ ገፊሕላ በቃ ሕልፍ ሓሊፍዋ እውን ኣወዳት ገዝኣ ክተምፅእ ጀመረት። ናጽነት ዝረኸት መሲሏ ከምዛ ዝተፈተሐ ከልቢ ኔው ነጀበለት ከንቢቴ ኣንደረት ዘቋያኣ ዘይብላ ነዚ መስተ ተተሓዘቶ ሰክረምና ድሌታ ምግባር ተተሓዘቱ ንሱ ናብርኡ የዕሪ ንሳ ድማ ህይወታ ቆንቆል ኣፋ ተተኽላ ጊዜ ተመጢጡን በቲ ዝጀመሮ ናይ ፍትሕ መስርሕ ኣብ 6 ወርሖም ተፋትሑ ሙሉ ብምሉእ ካብኣ ነፃ ኮነ። እንተኾነ ግና ምልማድ ዘምፅኦ እታ በረክቲ ጓል ከተፍቅሮ ተገደደት። ፍቅሪ እንተተባሃለ ከዓ ተራ ፍቅሪ ኣይነበረን ኣዝዩ ስጡን ፍቅሪ ከዓ እምበር ሓቂ ዘረባ
ንሱን ገዝኡ ደልዩ ኣብ ምውፃእ ከለዩ ኩነታታ ከስተብሕል ዝጀመረን ከም ዝፈትወቶ ከረጋግፅ ካለ ክንዲ ዝኮነውን ኣውሪዱ ኣደይቡ እዚኣ ዝኣመሰለት በዓልቲ ልቦና በዓል ኣብ እግራን ብኢዳን መፅያት ንከላ ካብ ኣፍቃራትን ምስ ሓዳር ዘይግብር ኣብ ዝብል መደምደምታ በፂሑ ምስ ሓትታ ጓል ኣብ ልባ ዝፀንሐ ዝኣመነትሉ ነገር ስለ ዝነበረ ብተሓጎስ ደኣም ተቐበለቱም። ፍቕሪ ከምኡ እዩ እንታይ ዘይገብር ሓንደበት ሒዙ ሓንደበት ከዓ ኣብዚ ሓሳብ ከይቦታ እተወከም ምስ ኣዚ ኩሉ ንኸባቢ 6 ኣዋርሕ ተቐሚጡ ጠምቀምቀም ክብል ብጌጋ ይተረኣየን። ልዕሊ ማንም ዘገረማ ነገር እንተሎ ንሱ እዩ። ኣብ ልዕሊኡ እምነት ይሕዲራ ተደሪሩ ቅሩብ ይዕሊሉ ሰራሕ ኢሉ ዝድቅስ ንጉሕ ከዓ ዘዳለወትሉ ቁርሱ በሊኡ ዝቋፀረትሉ ምሳሕ ሒዙ ዝከይድ ዝነበረ ኩሉ ነገር ንፅቡካ ይክበሃል ሓቂኡ ካብ እሾክ ቦንቂሩ ኣውፂኡ ኣብ ሰቲ ኮፍ ኣቢልዎ ወግሐ ፀብሐ ቆይቂ ንዕቐት ዝተመልኦ ዝነበረ ህይወት ሰላም ረኺቡ በቃ ውፈይ ተመስገን ኣምላኽ በለም። ብህንፃሩ ግና ሰበይቱ ነበር ከም ክኦሶ እግሪ እቲ ሓደ ከቓልኣ እቲ ሓደ ከላ ገኣ ኣብዝን ኣብትን ክትብል መውዳእቱ ኣብኡ እኳ ብወግኢ ዘይትፈልጦ ጥንሲ ደኣ ሕዘት ጥንስቲኺ ኣብ ዝተባሓለትሉ ሰዓት የማን ፀጋም ቀባሕባሕ ኮነ ነመን ከም ተፀግዓሉን ሕርብት ወላ እምበርከ ፋሉል ኮይና ምስ ክንደይ ኣወዳት ትድቅስ ከም ዝነበረት ነሳን ትድቅሰሉ ዝነበረት ኣራት ጥርሕዮም ዝምስክሮ ዝፈልጥዎም ብጭንቀት ዝኣክል ሰዓሪት ፀረያ ከላ ኣብ መንገዲ ምስ ሰቃያ ነበር ተራኸበት። ካብዚ ሪኣ ክንደይ ገይሩ ነይሩ ብጣዕሙን ተገረመ ሰንበደ ደንገፀላ ከምሉል ዘንፀባረቕ ወዲ ኣብ ቅድሚኣ ተገቲሩ ደፊራ ክጥምቶ ይካልኣትን ፅፈት ክዳውንቱ ነብሱ ርያ ምስ ነብሳ ኣረኣያ ናይ ተኣሳስሚ ድሮ ክስምዓ ጀሚሩ እዩ። ዝኾነቶ ምስ ሓተታ ሓበረቱ ብድሕሪኡ ከምዘይተኣማ ሕልኽ ሒዝዋ ኣብ ውሽጣ ጌራቶ እያ እምበር ክምለሳ ከተሓቶ ክንደይ ግዜ ነክፈረክ ከም ዝበለት ክሓብዕቲ ዕለለቱ ኣብኡ ዘይትፈልጦ ጥንስቲ ምዃኑ ነገረቱ። እዚ ከም ዝመፅእ ዝስሕት ኣይኮነን ድሕሪ ማይ ናብ በኣቲ ነገሩ ሕጂ እንትርፎ ክድንግፀላ እንተዚ ኮይኑ ሰበይቲ ኢሉ ክመልሳ ኣይኮነን ትኾነ ግና ማዕረኽ እንድኡ ተበላሸ ምርኣይ ብጣዕሚ ሕዘነቱ። ጓል ከምቲ ዘየለ በቃ ተበላሸያ እቶም ምስኣ ዘሉ ዝነበሩ ኣወዳት ጥንስቲ ምዃና ምስ ፈለጡ ድሮ ርሒቖሞ እዮም። ሕጂ ክትፅግዖ ትኽእል ሰብ ኣብ ጎኒ የብላን ወራእውን ኣብ ኩሉ ሰብ ዳርጋ በፂሑ ካብ ኮነ ጭንቀት ጥራሕ ምስኣ ተሪፉ ዘሎ ክድውለላ ምዃኑ ሓቢሩ ተፋንዋም። ገዛ ከይዱ ነታ በረኽቲ ኣፍቃሪቱ ምስ ሓበራ ክትሓገዛ ከም ዘሎ በቀንዕና ሓበረቶ። ሓራ ኢሉኳ ክሕግዛ እንተፈተነ ጓል ግና ክትርሕቆያ መሪፃ እምበርከ ንኦ ኣብ ዝረኣየትሉ እቲ ዝሓሌላ ዘኽብራ ዝነበረ ስለ ዝረኣያ መመሊስ ኣብ ተኣሰኣትያ ስለ ትቃፀል ካብ ክሕግዛ ክርሕቆያ ወሲና ዋላ ኣፍቃሪቱ ክትሕግዛውን እንተበለት በቃ ኣይደለይትን ዝኣክሎም ፈቲኖም ገፅ ምስ ክልኣቶም ግና እንታይ ክገብርዋ ገደፍዎም። እንተክልቲኦም ግና ደስ ዘብል ፍቅሪ መስሪቶም ናብራ ሓደ ኢሎም ተተሓዙ ገዛ ዘልዩ ክወፅእ ዝሓሰቡን ገዛ ጋዛኻ ስለ ዝተባሓሉ ከም ኣሎም ዳቐፀሉ። እንተ ሰበይቱ ነበር ግና ወዲ ወሊዳ ኣብ ኡመን ከም ዝኾነ ኣብ ምፅርያ ነበረት። ህይወት ከምኡ እዩ ኣብ ጥቓኻ ዘሎ ፀጋ በረኸት ብግቡእ ምጥቃምን ተመስገን ኢልካ መሓዝ ተመራፂ እዩ። ኣብ ጥቃና ዘሎ ወርቂ ከይረኣና ሉል ክነናዲ ሓሶ ንብል እንተኮይና መወዳእትኡ ጨርቂ ሒዝና ጥራሕና ንተርፍ። ምሳኻ ዝገጥም ሰብ እንተራኺብካ ሓዳር ፅቡቅ እዩ ትኾነ ግና ትርጉም ሓዳር ተረዲእካ ክትኣቱ ተመራፂ እዩ። ስለ ዝፀመካ ጥራሕ ክትምርኦ ይብልካን ሕደ እምባል ፅቡቅ እዩ። ዝረግአ ፀባ ርጎዩ ፅዩ ምናልባት ክትምርኦ ደሊኻ ደንጊኻ ኸውን ግና ፈጣሪ ንዝሓሸ ናብራ ህይወት እንዳዳልወካ ምዃኑ ክትዘንግእ ይብልካን። ኣብ ሓዳር ምስኣትኻውን ተኸባቢርካ ምኻድ ናይ ለባማት ምርጫ እዩ።
እንተ ደቂ ኣንስትዮ ብፍላይ ሕጊ ንኣና ዝሕግዝ ኢልክን ብጌጋ ነቲ ሕጊ ኣይትረድኡን። ካብ ሕጊ ዝበልፅ ሕልናን ክቡር ባህሊ ኣሎ። ካብ ኮነ ባህልኽን ከይረስኣኽን ከይተፃእትን ግና ሰብኣይክን ብግቡእ እንዳኽበርክን ነበራ። ካብ ዝተረፈ ግና ስኣን ተገዳስነትክን ዘርሙ ከይተርፋ እንተንሱ ግና መወዳእትኡ ተቕስኑ ረኺቡ እዩ።